حتى تنقوا تقربوا خلهم تنحط زي أنت زي تمليسات نخزر على ود الوقت زي كوينو ناهي بدف بروباغانديست مستقارو زلنا فقر سلزلنا يكوننا صمدون نقبل زلنا فقر حزب تግራይ ስለዘለና ይኮነ ንብሉሎ አነ ግን ጽምዶ ዝቀበል ፍቅር ህዝብ ትግራይ ስለዘለኒ ፍቅር ህዝብ ኤርትራ ስለዘለኒ እስኪ ወድ ጣባ ዝተዛረቦ ዘረባ ንስማዓይ እንዴታ ያከብራል ኩሉ ያብዛ ጽምዶ ዛአተው ሰባት መብዛሕቱ እቶም ኣብ ተቃውሞ ዝነበርና ዳኣተናሉ ምክንያት ክርዳእኩ ኣሎ مستقارو زمننا فقر سلزلنا يكونان ግን ሎ ምክንያቱ ነቲ ተቃውሞ ደንበ ንምፍራስ ንዓኦም ሪኦም ኣኸና ናሃገራው ደንበ ንኻልኦ ክመጹሲ ከም ቀንዲ ንቅድሚቶም ጾም ሰባት ኮሚ ቶም ሃገራውያን ትሑዛት ይኹም እንታይ ፀገም ኣሎ ኣብ ሃገርኩም ኣለኹም ተረዲቅኩም ኣብ ጎና ሃገርኩም ጸኒሕኩም ይኹም ተዘጋጊድ ጸንሕ ሰብ ክምለስ ከሎ ግን ኣብ ተቀዳሚ ተምጾሞ ንዑሪ ኢመታ تخال إنه خسعبي حجزي أبوليتيكا مسرحي ومالت كم يجركا غوسغاس تجبر كم يجركا بروباغندا تسر امباركم سمعهم وي فقر حزب تግራይ ስለዘለና ይኮናን ተጻሚድና እንታይ ደኣ ነቶም ትግራይ ትስዕር ዝብሉ ኣብ ጎን ህዝብ ትግራይ ኮይኖም ዝቃለሱና ዝነበሩ ደለይት ፍትሒ ንሶም ፈሕብትን ምእንቲ ክብሉ እዮም ንሕና ንጻመድ ዘለና ዝዓይነቱ ዘረባ ይተዛሪቡ ግን ኣነ እንታይ ዝብል ኣብዚ እዋን እዚ ትግራይ ዘላቶ ኩነታት ህልቂት መዓት መከራ ሽግር ስቃይ ጨፍጫፍ ሰብ ህይወት ከሎ ክቃጸል ዝራእናሉ ሰባት እናተረሸኑ ኣብ ጸድፊ እንወድቁ ዝተገብረሉ ብሙሉ ስርዓት ህግደፍ ብልጽግና ዝበሃል መንግስቲ ኣብ ኢትዮጵያ ምእንቲ ክነግስ ኣብ ትግራይ ኣትዩ ከም ዝነበረ ንዝክሪና እዚ ፍሉጥ ነገር ግን እዚ ጽምዶ እዚ ዝቅበሎ ዘለኹ ፍቅሪ ህግደፍ ስለዘለኒ ፍቅሪ ድማ ህወሓት ስለዘለና ይኮነን እዚ ክብለሕት ክልተ ሕብረተሰብ እዚ በሓንሳብ በሰላም ንኽነብር ካብ ዘለኒ ትምኒት እንድሌት እንተዘይኮይኑ ግን መብዛሕቶም ደሌት ፍትሒ ኣብዚ ሰዓት እዚ ጽምዶ እዚ ኣይንቀበልን ዝብሉ ዘለዉ ምኽንያት ንህግደፍን ህግደፋውያንን ስለዘይ ኣምንዎም እዩ ወዲ ጣባ ዘረባ እዚኣ ስጋብ ዘይመለሳ ንሕና አንጻር እዚ ቃልሲ ክንቃለስ ማለት አይኮናን ግን እዛ ቃሉ የቅሬታ ስጋብ ዘይበለግን ስርዓት ግደፍ ንረብሑ ኢሉ ህዝብ ትግራይ ክጸንት ዝሰርሕ ዘሎ ዳአምበር ናይ በሐቂ ህዝብ ኤርትራን ህዝብ ትግራይን ክጠቅም ዝኽእል ጽምዶ ይገብር ከም ዘየለ ጥራዩ እንርዳ ሓቆም ዮም እዞም ተጋሩ ጌታቸው ረዳ ሕሸና ጻድቃን ሕሸና ዝብሉ ዘሎ ምክንያቱ ከም በዓል ወዲ ጣባ ከም በዓል ህግደፋውያን ገለገለ ብውልቂ ጽልእ ህዝብ ትግራይ ዘለዎም ሰባት ከም ዘለው ስለዝፈልጡ ክኸውን ከም ዝኽእል ሩዱ እናኾነ መጻአሎ ስለዚህ ኣነ እንታይ ዝብል መሲልኩም ኣብዛ ሰዓት እዚኣ ጽምዶ በሐቅ ጽምዶ ክትከውን ኣለዋ ተዘይ ኮይኑ ዋጋ ክከፍል ብሕጅውን ክመውት ዝግብኦ ትግራዋይ ክህሉ የብሉን ዝብል መርገጽለኒ ነገር ግን ኣብዚ ሰዓት እዚ በሓባር ጸልዓለና ተባሂሉ ብልጽግና ዝበሃል ስርዓት ጸላኢ ህዝብ ትግራይ ጸላኢ ህዝብ ኤርትራ ኮይኑ ኣብ ፕሮፓጋንዳው ብዙሕ ነገር እናተዛረባ ንሪኦ ንሰብዑ ማለና ግን ኣብዛ ሰዓት እዚኣ ጽምዶ ኢሎም ተጋሩውን አንጻር ዝኾነ ናይ ኤርትራ ፖሊሲ ስጋብ ሕጂ ክቀሳቀሱ ኣይንሪኦ ምንና ዘለና ነገር ግን በአንጻሩ ኣብ እንዳሻሚ ሽኮር ይኮን ኣብ ዝተፈላለ ናይ ህግደፋን ሚዲያ ጽል ህዝብ ትግራይ ስጋብ ሕጂ ዘይወጸሎም ኣብ ልል ህዝብ ትግራይ ዝወረደ መከራን ሽግርን ስጋብ ሕጂውን ዘይጸገብዎ ብዙሓት ከም ዘሎ ግን ሩዱ እናኾነ መጻአሎ ማለት እዩ ስለዚህ ጥንቅቕ ኢልና ነዛ ነገር እዚኣ ክንሰርሓላ ግባእ ክብለኩም ደሊ ሰሰናዩ بقلت خجبر أنت زكال السومين بقى تصمد زقوب زلوا تهزب خات يسعبوا له صار حلله لازم سي قرب أب كم زيتات كا كم أب سوشيال ميديا تتكلم بمخان كا بتي تصمدوا دقيف كان تصمدوا خسائنا جبر كا بتخات سره جدا في جلا ختبل سي قرب رعاية واحد قتلين thank you أبشر كا أبشر كعركي كي راينا تقولنا تات خراجة راينا نمبر قرب بلاك الله قرب جزء حبوب سر سلام بلاك الله أنا تمشي لك وصار كعركي ناب زي ناب سلام تبتين أنا نيسر نكون يكوننا قلا نكون يكوننا ناب سلام تزيد اللي سلام تقولين يغير تايشي ما يكون كمان بعبين دا قصنا شو مغير أنت إذا سكف لنا وصار كعركي يغيري ريحات صمداويان وسنتينا ريحات صمداويان ود سرقه مالسي انت نزي ازبل اب كلمه تصا
ንሕወሓት መራሓት ፀልአ ንሻዕብያ ፀልአ እዚ ፖለቲካ ጥፉሻት ኣጋጣሚ ሓውና ዮሴፍ ካብ ዝብሎ ፀረ ህግደፍ እናበልካ ምስ ህግደፍ ፅምቶ ክሰርሕ ይኮና እቲ ሪኮመንድ ዝገበሮ ፅቡቅ ዝገረበ እያ ኣነ እውን ብፍፁም ኣይቅበሎን ዮሴፍ ብዙሕ ግዜ ተኣምሰሉነት ፀረ ህግደፍ ኮንካ ምስ ህግደፍ ዝካየድ ፖለቲካ ዝምድናታት ክሰርሕ ይኮን ስለዚ ገበናት ናይ ሻዕብያ ክንገድፎ ይንኽእል ኢና ንሕና ግን ወዲ ዮሴፍ ፀረ ህግደፍሲ እዚ ስምካ ቀይሮ ትብሎ ነርካ ምክንያቱ ስም ምቕያርን ዘይምቕያርን ምስ ትግራይ ተዓሪቁም ፅምዶ ጌርኩም ሽግር ናይ ኤርትራ ተፈቲሑ ማለት ኣይኮነን ንሕና ምስ ትግራይ ስለዝተባኣስኩም ወይ ምስ ትግራይ ስለዝተዓረቁም ኣይኮናን ድሓን ኣብ መንጎ ዶ የብለካ ተረዳዲእና ኢና ምስ ዮሴፍ ወላ ሓንቲ ንሱ መሊስለዩ ኣነ ሓቲተ ናቱ ውክልና ተድልያ ኣይኮነትን እዚኣ ተረዳዲና ወዲእና ኢና ካልእ ናትካ ርእቶ ግን ተዛረባት ናይ ወቅት ኣባ ምክንያቱ እንታይ መሲልካ ኣነ እውን ክምልሰልካ ኣለኒ ማለት እዩ ምክንያቱ እታ ናትካ ዘረባይና ዓደይባትኒ ሕጂ እሞ ፅንዓን ዶ ኖ ኣነ ንዕኡ ተዛሪበዮ ብኒ ምስኡ ተረዳዲና ኣለና ኣነ እቲ ፅሩይ ኤርትራዊ ፒዩር ኤርትራዊ ዓዲ ምስ ኣተው ከኣት ጃኻ ፀገም የለን ፅሩይ ኤርትራዊ እቲ ከምዚ ከማይ ቃንዛ ዘለዎ ከይዛረብ እንዲኻ ኩሉ ድሕሪት መልሶ ብዙሕ ኣሎ ዝበሃል ክስዕረኒ ትደሊ ግን መልሶ ንድሕሪት ምክንያቱ ናተይ ዘረባ ይትኽእልዎን ኢኹም ከቢድ እዩ ሰንበትኩም ተበላሸ ከይትውዕል ወዲ ጣባ ሃገራዊ ጅግና ክብለካ ተኮይነ በትሪ ጌርካ ከምዚኣ ጌርካ ሕቆኻ እንዳሓኸኽካ ደርሁ 200 ደርሁ ፍሪኻ እንቋቑሖ ክሸይጥ ክሪአካ ኣለና ኣነ ብኤርትራ እቶ መሬት ክንበካ ኢና ፀገም የለን ወዲ ጣባ ሽማቦኻ ላሊ ኤርትራ እቶ መሬት ክንበካ ኢና ደርሁ ፍሪኻ ደርሁ ኣራቢሕካ እንቋቑሖ ሽጥ ኣሪካኻ ቆሪብካ ደርሆ ሽጥ ጅግና ንህዝቢ ኤርትራ እንቋቑሖ ሸጠሉ ኣሎ ንህዝቢ ጠቂሙ ሃገራዊ ክንብለካ 200 ደርሆ ክንገዝኣልካ ኪ ደርሁ ራብሕ ኮፍ ላፍቲ ዓዲ ቁረብ እንታይ ኣምሲልኩም ዶላር ና ዩቲዩብ ለሚትኩም እንታይ ኣምሲልኩም ማይ ፍሪጅ ለሚትኩም ጁስ ፅሟቅ ለሚትኩም ኣቮካዶ ሃምበርገር ለሚትኩም እንታይ ክትገብሩ ትከዱ በዓል ኤርዶኖስ እንታይ ክትገብራ ክትከዳ ኡስት ናይ ሽወደን ለሚትክን ተንክፋኒ ሕጂ ተንክፋኒ ከሰራስረክን እየ ፅቡቅ ጌራ ኣድብሊና ኣነ የመርዝ ብልቃጥ ናይ መርዝ ጥርሙዝ እየ ኣነ حتى تنقعوا تقربوا خلهم تنحطوا زي انت زي تمليسال نخزرارو دلوات زي كوينو تنقعكم كيلو خلت اقركم نا شعبيا مسئتكم تلا اخونا نختو لكم يا شعبيا بالله انت لكم اثيوبيا بهاجر كحدات كتحاسبوكم يا واحد مالت هاجر كحدات بهاجر كحدات حتى عاوز نبره تصمد زنبره بهاجر كحدات حتى كهوني عفت تصمد زنبره بوتي حيل غيرك تلا اخونا نخبلي بخلت اقركم يتقطون الحر زي ما اللي يسمون زي باراليل انت زي كوين ناخذ اقركم يتقطون دي نير حقه نحنا وارديا ايناني ايرترا بايثيوبيا نزمصا ايرتراون وارديا كوننا لوا بلعن نزمصنا على انتنا اسه ايدا تسحب كتقل لوا خاب تግራይ እዚም ምርድዳ አንተ ወጽሑ نحنا ውን ንሰሙ ንጥቀም ናውን በጽሕ ደለና سمعنا لك انا نيساس كاليو اب ايرترا فتحو ሁሉም በር فتحو ሁሉ بحقيرو فتحو ሁሉ ቋም ሁሉ طعي محدرا ሁሉም በር نيساس نمقيار وين سمعت نمقيار በር ህዝብ ኤርትራ نمقيار አይኮነን ዓላማናተይ እዚም ሰባት እዚም በግልጽ ብሉ ካለው አብይ አህመድ ይተብሉ ካለው በግልጽ በቃ በግልጽ ታቢዮም ገለ መላይ ኮነን ዝብሉ ካለው ኢሳያስ ጸላይና ስለዝሆነ ኢሳያስ ክንታይ መስለካ ፈዲራ ጸሊካዚ ደጋፋይ ቆቆሎ ተቋማይ ቆቆሎ አንዴ እንደምታይ ከምታናይ ሲሪያ ድራኸያ በሽር አልአሳድ እንታይ ገይሩ እቶም ህዝብ ሓው መስኣቶም ልዕሊ ዓቕሙ መስኮኖ ደቁ ንብረቱን ጠርኒፉን ራሻ ያኸይዱ እቲ ኩሉ መከራመን ጸጊቦም እቶም ህዝብ እዮም ጸጊቦም ኣብ ኤርትራ ኸ እስከ ንሃብ እንደ ሰይንቲ ጽፍርኻ ከተልግሲ ኢካ ካብቲ ትቆርጾን ኢኻ ተጠንቂካ ኸነታ ጽፍርኻ ተልግሳ እንድሕር ኢሳያስ ጽፍር እንድሕር ኮይኑ ወይ ስርዓት ይግደፍ ጽፍር እንተዳ ኮይኑ ንዕኡ ከተልግሰሉ ትኽእል መካኒዝም ኢኻ ትፈጥር ሕጂ እንታይ ትብለካ ዘለኹ ፈጺሙ ዳዕራይ ካ እንታይ ኣሎ መስለካ ሓንቲ ገረብሎሙ ተተኺልካስ ጽባሕ ትውስኽ ድሕሪ ጽባሕ ትውስኽ እንዳዓቤት ትኸይድ እዚ ደንበ ተቃውሞ ግን ንታሕቲ ዝዓቢ ከምዚ ናይ ድንሽ ሪኢኻ ኣለኻ ንትሕቲ መሬት ዝኸይድ ንላዕሊ ዝበሃል ተሽሙ የብሉን ኩሎም ትዮም ተሽሙ የብሉን ኩሎም ትዮም ውድባት እንታይ እዮም ዝገብሩ ነይሮም
مش كل فللياتهم ناي قبيلاتات تخونوا ناي هاجراونة